بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ السلام عليكم ورحمة الله وبركاته. ብዙሓት ኣሕዋትና ጎረባብትና ክስታን ብዛዕባ እቲ ዝበልናዮ ጓል ኣንስተይቲ ኣስላመይቲ ኣብ ክስታናይ ኣይትኣትውን እያ ብሕጊ ብሸርዒ ናይ እስልምና። እዚ ዘረባ እዚ ንብዙሓት ክስታን ደስ ኣይበሎምን። እሱ ኸዓ ምናልባት ንምንታይ ንስኻትኩም ካብ ደቅና ትወስዱ፣ ንሕና ኸዓ ካብ ደቅኹም ክንወስድ ክንደሊ እንከለና ትኣብዩና ብዝብል ሕቶ፣ እዚ ብዛዕባኡ ተንቲንና ተዛሪብና ነይርና ኣብ ፍሉይ ዝበለ ፕሮግራም። ብተወሳኺ ኸዓ ኣብዚ ኣነ ከረጋግጽ እፈቱ። እወ፣ ጓል ኣንስተይቲ ኣስላመይቲ ኣብ ትሕቲ ክስታናይ ኣይትኣትውን እያ። ንምንታይ? ስብሓንላህ፣ ገለገለ ኣሕዋት ደዋዊሎም፣ ያኒ ኣዘኻኺሮምኒ ብሓደ ክልተ ነገር ኢሎም። ንሕና ብሰይድና ዒሳ ዓለይሂ ሰላም ስለ ንኣምን ከም ልኡኽ ረቢ፣ ረበል ዓለሚን ኣፍቂድልና ካብ ደቂ ክስታን ክንምርዓው። ላኪን ክስታን ብዝተፈላለየ ሃይማኖቶም ኮተሊክ ይኹኑ፣ ወላ ፕሮስታንታ ይኹኑ፣ ወላ ቤንጠ ይኹኑ፣ ብሰይድና ሙሓመድ ሰለላሁ ዐለይሂ ወሰለም ኣይኣምኑን እዮም። ስለዚ ሲ ስለ ደይኣምኑ፣ እታ ጓል ኣንስተይቲ እስላመይቲ ኣብ ዓይኖም ከም ካፊራ እዮም ዝርእይዋ፣ ከሓዲት እዮም ዝርእይዋ። እምበኣር ኣብቲ ሃይማኖት ናቶም ፍቑድ ኣይኮነን ክስታናይ ንእስላመይቲ ክምርዓው። እዚ ኸዓ ኣነ ኣብቲ ሃይማኖት ናቶም ክኣቱ ኢለ ኣይኮንኩን፣ ላኪን ብሰይድና ሙሓመድ ሰለላሁ ዐለይሂ ወሰለም ኣይኣምኑን እዮም። ስለዚ ንሳቶም ስለ ደይኣምኑ ንሕና ንኸልኦም ኣለና። ንሕና ኸዓ ስለ ንኣምን ንሳቶም ደቆም ይህቡና ኣለዉ። እዚ እቲ ብሓጺሩ ካብ ውይ መዓል ክሳድ ምሓዝ። እወ፣ እምበረይ ክንደይ ለባማት ክስታን ኣለዉ። ክንደይ ለባማት እውን ደቂ ኣንስትዮ ጣሂራት፣ ዓፊፋት፣ ጣሂራት እውን ክስታን ኣለዋ። ላኪን ሃይማኖትና ኣየፍቅደልናን እዩ ንሕና ደቅና ነቶም ክስታን ክንህብ። እዚኣ ስለዚ ዝኾነት ጓል ኣንስተይቲ ኣብ ትሕቲ ክስታናይ ዘላ ብሓራም ትቕመጥ ኣላ ማለት እዩ። ነስኣል ላህ ኣልዓፍያ ወሰላም። እዚ ኢማን ተሊዋ የሰንብዳ እዩ ንዓኣ። ብሓቂ እስላመይቲ ኢማን ኣብ ልባ እንተሊዋ እዚ ነገር እዚ በፍጹም ኣይትቕበሎን እያ። ካብ ሰብኣያ፣ ካብዚ ሰብኣያ እውን ኣይበሃልን እዩ። ኣብዚ ሰብኣይ እዚ ኣብ ትሕቲኡ ዘላ ክትወፅእ ኣለዋ ፈውራን፣ ብዝቐልጠፈ ግዜ። እዛ ዘረባ እዚኣ ክትሰምዕ ከላ ካብኡ ክትወፅእ ኣለዋ። እዚ ድማ ክፀልእዎ የብሎምን ክስታን። ንሕና ረበል ዓለሚን ኣዚዝና እዩ ምሳኻትኩም ብሰላም ክንናበር፣ ላኪን ብሃይማኖትና ክንፃወት እዚ ዘበት እዩ። ዘበት እዩ ብሃይማኖትና ክንፃወት። ስለዚ ጓልና ኣስላመይቲ ኣብ ትሕቲ ክስታናይ ኣይትኣትውን እያ። ኣየፍቅደላን እዩ ሸርዒ። ኣየፍቅደላን እዩ ሸርዒ። ባረከላሁ ፊኩም። እወ፣ ሎማዓንቲ ብዛዕባ እቲ ትሕዝቶና ክንቅጽል ኢና። ሰይድና ነቢ ዓለይሂ ሰላቱ ወሰላም ኩሉ እቲ ኣሓዲስ ዝበልዎ ኣብ ሰሒሕ ኣልቡኻሪ ብዛዕባኡ ኢና ንዛረብ ዘለና። ይብል ኣልኢማም ኣልቡኻሪ ረሒመሁላህ፣ ከምዚ ብሻሻ ዘሎ፣ ባቡ ኢትባዕ ኣልጀናኢዝ። ባቡ ኢትባዕ ኣልጀናኢዝ ኢልና፣ ያኒ ኣብዚ ቦታ እዚ ክዝክረልካ እየ ኣሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም ብዛዕባ ናይ ጀናዛ ዘርኢ ጉዳይ። እወ፣ ክቡራት ኣሕዋትና፣ ጀናዛ እንታይ ማለት እዩ? ወኢማን ከዓ እንታይ ማለት እዩ? ንንብቦ እሞ እቲ ሓዲስ ካሚለን፣ ዳሕራይ إن شاء الله ኣብ ሸርሒ ክንኣቱ። قال الإمام البخاري رحمه الله تعالى: حدثنا أحمد بن عبد الله بن علي المنجوفي، قال حدثنا روح، قال حدثنا عوف، عن الحسن ومحمد، عن أبي هريرة أن رسول الله صلى الله عليه وسلم قال: من اتبع جنازة مسلم إيمانا واحتسابا وكان معه حتى يصلي عليها ويفرغ من دفنها فإنه يرجع من الأجر بقيراطين، كل قيراط مثل أحد، ومن صلى عليها ثم رجع قبل أن تدفن فإنه يرجع بقيراط. قال الإمام البخاري رحمه الله تعالى: تابعه عثمان المؤذن قال: حدثنا عوف عن محمد عن أبي هريرة عن النبي صلى الله عليه وسلم نحوه. ሕራይ ክቡራት ሰማዕትና፣ ኣብዚ ነገር እዚ ይብሉና ኣለዉ ሰይድና መሓመድ صلى الله عليه وسلم፣ من اتبع جنازة مسلم. باب اتباع الجنائز. اتباع ማለት ትከታተል ናይ ጀናዛ። ጀናዛ ሰብ ተረኣ ሞይቱ ሽሙ ይቕየር ናብ ጀናዛ። ሞት ሓቂ እዩ። كل نفس ذائقة الموت። ደይመውት ሰብ የለን። ኩሉ ሰብ ክመውት እዩ። ኩሎም ዓበይቲ ሞይቶም፣ ኩሎም ንኣሽቱ ሞይቶም፣ ኩሎም ሃፋትም ሞይቶም፣ ኩሎም ድኻታት ዝሓለፈ ግዜ ሞይቶም። እዚ ነገር እዚ ትእዛዝ ናይ ረቢ ስብሓነ ወተዓላ ስለ ዝኾነ፣ كل نفس ذائقة الموت፣ ዝናበር የለን። ሓታ መላኢካ ክሞቱ እዮም። ሓታ መለከል ሞት፣ መለከል ሞት ሩሕ ናይ ሰብ ዝወስድ እውን ንሱ እውን ክመውት እዩ። ብጀካ ረቢ ስብሓነ ወተዓላ ዘይመውት ካልእ ኩሎም ክሞቱ እዮም። ካልእ ዝተርፍ የለን። ገለ ዑለማ ኢሎም፣ إلا من شاء الله፣ ኣብ ጀና ዘለዉ መላኢካ፣ ኣብ ሓዊ ጀሃነም ዘለዉ መላኢካ፣ ንሳቶም ብትእዛዝ ናይ ረቢ ክተርፉ ክእሉ እዮም ኢሎም። ኣማ ካልእ፣ ونفخ في الصور فصعق من في السماوات ومن في الأرض። صعق ማለት ሞይቱ ማለት እዩ። እዚ ኸዓ ንሕና ኣብዛ ዱንያ ዘለና ግዜ ናይ ዱንያ ስለ ዝኾነ፣ ሞት ረብል ዓለሚን ፈሪድና። تبارك الذي بيده الملك وهو على كل شيء قدير، الذي خلق الموت والحياة ليبلوكم أيكم أحسن عملا። እምበኣር ሞት ኩሉ እዩ ዝመውት። መራሕቲ ናይ መንግስታት እዚኣቶም ኩሎም ትሪኦም ዘለኹም ክሞቱ እዮም። እዞም ኩሎም ሃፋትም ትሰምዑሎም ዘለኹም ክሞቱ እዮም። እዞም ኩሎም ግፍዐኛታት ኣብ ሰሃይና ናይ የሁድ ዘለዉ ክሞቱ እዮም። ዝተርፍ ሰብ የለን። ኩሉ ክመውት እዩ። ወኩሉ ኣብ ቅድሚ ረቢ ስብሓነ ወተዓላ ደው ክብል እዩ። በዓል ግፍዐኛ ረቢ ክሓስቦ እዩ። በዓል ሰናይ ተግባር ረቡ ኸዓ ናቱ ክህቦ እዩ። ኣልሙሂም፣ እዚ ነገር እዚ ሓቂ ክኸውን ከሎ፣ መለከል ሞት መጺኡ ነታ ሩሕ ክወስዳ እንከሎ፣ እቲ ዝሞተ ሽሙ ይቕየር። ካብ እከለ ወዲ እከለ ዝበሃል ዝነበረ ጀናዛ ይበሃል። ጀናዛ ማለት ወዲ ሰብ ስውነቱ ሬሳ፣ ሬሳ ናቱ ሩሕ ስለ ዝወጸት ጀናዛ ይበሃል ኣብ ሸሪዓ ናይ ሙሓመድ ሰለላሁ ዐለይሂ ወሰለም። ሕጂ እዚ ሰብ እዚ ክቡር ስለ ዝኾነ፣ መውት ከሎ መዓልቲ ኣስላማይ ስለ ዝኾነ፣ ስቕ ኢልካ ኣይኮነን ዝግደፍ። ድሕሪ ሞይቱ እስላማይ፣ ላቡዳ ኣሕዋቱ፣ ቤተሰቡ፣ ኣዝማዱ፣ ጎረባብቱ፣ ኩሎም ዝፈልጥዎ፣ ወላ ደይፈልጦ እውን ግዴታ ይኾኖም ክሓጽብዎ፣ غسل الجنازة ሓጺቦም፣ ከምቲ ኣገባብ ናይ ሸርዒ ኣብ መስጊድ ኣእትዮም ሰላት ኣልጀናዛ ይሰግድሉ። ሕራይ ሰላት ኣልጀናዛ ሰጊዶም ከዓ ሓፍ ሓፍ ኣቢሎም ድማ ንመቃብር ናይ እስላም ፍሉይ መቃብር ናይ እስላም ይቐብርዎ። እዚ እዩ ሸሪዓት ሙሐመድ ሰለላሁ ዐለይሂ ወሰለም ኣገባብ ናይ ደቂ እስልምና። ወልሐምዱሊላህ እዚ ብዓድና ፍሉጥ እዩ። መቃብር ናህና ካስ ኣለና። እዚ ደኣ ንሰምዕ ኣለና እምበር መንግስቲ እቲ መቃብር ኣሓውሳቶ እስላምን ክርስትያንን ኣላሁ ኣዕለም። እዚ መረጋገፂ የድልየና ክንረጋገፅ ካብዚ ኸበር እዚ። ወኢላ ኣብ ዓድና እዚ ነገር እዚ ኣልሐምዱሊላህ ብፅቡቅ ይካየድ። ሰብ ድሕሪ መይቱ ተስኢሎም ድሕሪ ሰላት ሱብሒ ወይ ዙህሪ ወይ ዓስሪ ከለ እከለ ሞይቱና ኣሎ ኣቃብሩና ይበሃል። እቲ ሰብ ከይዶም፣ ጠጠው ኢሎም ሓዚኖም፣ ይቐብርዎ። እወ ገለ ገለ ጌጋታት ኣሎ። ያሲን ተባረክ ምቕራእ እዚታት ኣሎ። ላኪን እዚ ከበኣሰና ኣይግብኣን እዩ። እንተኾነ ሱነት ነቢ ዓለይሂ ሰላቱ ወሰላም ምስ ተኸተልና፣ እንተደይኮነ ከዓ፣ ረቢ ይሳምሐና እንዳበልና፣ ነቶም ተጋገዩ ግደፉ እንዳበልናዮም ብነሲሓ፣ ነቶም ከዓኒ ዓለ ሱና ዘለዉ ከዓ ረቢ ወፍቕኩም እንዳበልና ዘረባና ንዓጹ። እዚ ኣሎ ኣብ ከራህያን ኣብ ሕቕድን ኣብ ተኣሽሙን ከእትወና ኣይግባእን እዩ። ያሲን ተባረክ፣ ንምንታይ ኣነ እዚ ነገር እዚ፣ ብልፍዕል በዓል ሰይድና መሓመድ ዓለይሂ ሰላቱ ወሰላም ኣይገበርዎን። ላኪን እቶም ዝገበርዎ ከዓ ካብ ገለገለ ኣሓዲስ ደዒፋ ተበጊሶም ስለ ዝኾኑ፣ እምበኣር ከምዚ ኢሎምሲ ኣብ ሽግርን ኣብ ግርጭትን ክኣትዉ ኣይግብኦምን እዩ። ሕጂ ንሕና ዘረባና ክቡራት ሰማዕትና ናይ ምንታይ እዩ? ናይ اتباع الجنائز من الإيمان ይብለካ ኣሎ። ሰይድና፣ الإمام البخاري ነዚ ሓዲስ እዚ ንምንታይ ዘኪርዎ ኣብዚ ማዕጾ እዚ፣ ኣብዚ ቦታ እዚ? እዚ ዓንቀጽ እዚ ሲ ንምንታይ ኣብ ኪታብ الإيمان፣ ናይ ኢማን እዩ ዝዛረብ ዘሎ? ኢማን ንምንታይ ዘኪርዎ? ንምንታይ ዘኪርዎ ኢሉ ዝብል ሕቶ ኢልካ፣ ለኣኑ እቲ ሰብ፣ ተሲኡ ንሓዉ ክቐብር እንከሎ ኢማን ስለ ዘለዎ እዩ እምበረይ፣ ተገዲሱ ካብ ዓዲ ናብ ዓዲ ክገይሽ ከሎ፣ ስርሑ ገዲፉ ክመጽእ እንከሎ፣ ክሳዕ ትቕበር እታ ጀናዛ ኮፍ ኢሉ ክጽበ እንከሎ፣ መጺኡ ነቶም ቤተሰብ ረቢ ርሓም ክብል እንከሎ ኢማን ስለ ዘለዎ ብልቡ እዩ። እዚ ሲ ሓወይ ኣስላማይ እዩ፣ ኣነ ክቐብሮ ኣለኒ ኢሉ ስለ ዝኾነ ኢማን። ሕጂ ኣብ ሓረም ድሕር ርኢኻ ሰላቱል ጀናዛ ኢሎም ክዛረባ ከሎ ኩሉ ሰብ ተሲኡ ሰግድ። ጠብዓን ዕድለኛ እዩ ብሓረም፣ ዝስገደሉ። ሓቂቀተን ነስኣል ላህ ሚን ፈድሊህ። ንምንታይ? ናይ ሰይድና መሓመድ ዓለይሂ ሰላም ኢሎም፣ أيما جنازة صلى عليها 40 وفي رواية 100 لا يشركون بالله شيئا إلا شفعهم الله فيه. ሪኢኻ? من 40 إلى 100። እንተ ደኣ እዞም ሰባት እዚኣቶም ሽርኪ ዘይብሎም ድሕር ኮይኖም፣ ቢድዓ ድሕር ዘይብሎም ኮይኖም፣ እሞ ነዚ ሰብ እዚ ሞይቱ ዘሎ፣ اللهم اغفر له، اللهم ارحمه ኢሎም ዱዓ ድሕር ገይሮምሉ፣ ረበል ዓለሚን ኢልካ እቲ ዱዓ ናቶም ይቕበለሎም፣ እቲ ሸፋዓ ናቶም ይቕበለሎም። ሪኢኻ? እሞ ኣብ ሓረምሲ፣ ያኒ፣ መላይን ሰብ እዩ ዝሰግድ። 100 ሰብ ኣይሰኣንን እዩ ሙወሒድ። ሙወሒድ 100 ሰብ ኣይሰኣንን እዩ። ስለዚ 100 ሰብ ኣይኮነን፣ ኣሽሓት ከማን ትረክብ። ኣሽሓት ትረክብ ሙወሒድ፣ ያኒ ሽርኪ ዘይብሉ፣ ቅንጣብ ሽርኪ ዘይብሉ፣ ካብ ቢድዓ ዝረሓቐሲ ኣይትስእንን ኢኻ። ስለዚ ጀናዛ ክበሃል እንከሎ፣ እቲ ወዲ ሰብ ናብ ጀናዛ ክጎዩ እንከሎ ኢማን ስለ ዘለዎ እዩ። ወሰይድና መሓመድ ዓለይሂ ሰላቱ ወሰላም ኢሎም፣ حق المسلم على المسلم خمس، حق المسلم على المسلم፣ ያኒ ዝወጅቦ ግዴታ እስላማይ ንሓዉ እስላማይ ሓሙሽተ ነገራት እየን ኢሎም። እሰን ከዓ ረዱ ሰላም፣ ሰላም ዓለይኩም እንተኢልካ ወዓለይኩም ሰላም ትብሎ። ተወሲኽካ ከዓ ወረሕመቱላህ ወበረካቱ ዝበለጸ። ተሽሚት ኣልዓጥስ፣ ሃቹ ድሕሪ ኢሉ ከዓ ኣልሓምዱሊላህ ተኢሉ የርሓሙከላህ ትብሎ። ሃቹ ኣልሓምዱሊላህ ተኢሉ ኢኻ የርሓሙከላህ ትብሎ። ላኪን ሃቹ ኢሉ እንድሕር ደኣ ኣልሓምዱሊላህ ተደይበለ የርሓሙካ ላህ ኣይትበሎ። ሳልሰይቲ ድሕር ሓሚሙ ትበፅሖ፣ ወዕያደቱ ልመሪድ፣ ሓሚሙ ትበፅሖ። ወንድሕር መይቱ ከዓኒ እታ ጀናዛ ናቱ ከዓኒ ትበፅሕ፣ ያኒ ጀናዛ ናቱ ከዓ ትኽተል። ናም፣ እዚ ሓደ ካብቲ ሓቅ ናይ ሙስሊም ዝወጅቦ ዋጅብ ዝኾነ ግዴታ። ስለዚ ዑለማ ኢሎም ፈርዱ ኪፋያ እዩ። ኢትባዕ ልጀናኢዝ ፈርዱ ኪፋያ፣ መን ቃመ ብሂ ሰቀጠ ዓን ልባቂን። ኩሉ ሰብ ኣይኮነን ጀናዛ ዝወፅእ፣ ላኪን ካብኣቶም ጀናዛ ክወፅእ ዝግብኦም እዚኦም ግዴታ ኮኖም፣ ክሱሰን ቤተሰቡ፣ ደቁ፣ ኣሕዋቱ፣ ጎረባብቱ፣ ኣዝማዱ፣ እዚኣቶም ክወፁ ኣለዎም። ሓዎም ሞይትዎም ወፁ ኣለዎም፣ ክሓዝኑ ኣለዎም። እቲ ሓዘን ከዓ ኣገባብ ኣለዎ። ንሕና እስላም ስቕልና ኣይኮንናን። ድሕሪ ደኣኒ ሰብና ሞይትና ኤይ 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 ኣይንብልን ኢና፣ ኣይግብኣናን እዚ። ወኣነ ሓወይ፣ ወኣነ ሓወይ፣ ኣንታ ፅቡቕ ኣፍንጫ፣ ፅቡቕ ዓይኒ፣ ኣንታ ከምዚ ዝነበርካ፣ ከምዚ ዝነበርካ ክበሃል ኣይግባእን እዩ። ሰበይቲ እውን ድሕሪ ደኣ በኺያ ሓዳረይ፣ ሓዳረይ፣ ሓዳረይ ኢላ ኣይግባእን እዩ። ማ ክትበኪ ከለኻ ምብካይ ብኸ። ሓውኻ ሞይትካ ትሓዝን ኢኻ። ኣቦኻ ሞይትካ ትሓዝን ኢኻ። ኣዴኻ ሞይታትካ ትሓዝን ኢኻ። ትበኪ ኢኻ። ሰይድና መሓመድ እውን በኺዮም እዮም። ወ ሓምዛ ፊ ሰቢልላህ ምስ ሞተ፣ ሓምዛ ብን ዓብዱልሙጠልብ ሓወቦኦም በኺዮም ሰይድና መሓመድ። ወዶም እብራሂም ምስ ሞተ በኺዮም ሰይድና መሓመድ ሰለላሁ ዐለይሂ ወሰለም። ክትበኪ ደሓን እዩ። ላኪን ኡይ ክትብል ከምዚ ኣውያት ናይ ክስታን ድሕሪ ሰብ ሞይትዎም ኣጥላዕሊዖም ኣብ መንገዲ ኡይ ይብሉ። እዚ ንሕና ኣብ እስልምና የለን። ከምኡ እውን ተመይትዎም ርእሶም የብሉ። እዚ ደንገሊአን ርእሰን ይናፅያ፣ ጨጉረን ይበትካ፣ ክዳነን ይበትካ። እዚ ኩሉ ሓራም እዩ፣ ሓራም እዩ። እስላማይ ከምዚ ይገብርን እዩ። እስላማይ ይብል፣ ድሕሪ ሞት ተመፂዎ ይብል፣ ኢና ሊላህ ወኢና ኢለይሂ ራጅዑን፣ ኣላሁመ ኣጅርና ፊ ሙሲበትና ወኽሉፍና ኸይረን ሚንሃ ይብል። እዚ እቲ እስላማይ። ረቢ ስብሓነ ወተዓላ ይብል፣ ወለነብልወነኩም ብሸይእ ምን ልኸውፊ ወልጁዕ ወነቅሲ ምን ልኣምዋል ወልኣንፉሲ ወሰመራት ወበሽር ሳቢሪን ኣለዚነ ኢዛ ኣሳበትሁም ሙሲበቱን ቃሉ ኢና ሊላህ ወኢና ኢለይሂ ራጅዑን ኡላኢከ ዓለይሂም ሰለዋቱ ምን ረቢሂም ወረሕመ ወኡላኢከ ሁም ልሙህተዱን። እዚ እዩ እምበኣር ጠባይ ናይ እስላማይ ብሕጋዊ ናይ ቁርኣን እዩ ዝኸይድ። ሞት እንድሕር መፂዎ ናብ ቤተሰቡ ኢና ሊላህ ወኢና ኢለይሂ ራጅዑን ይብል ወሰብሪ ይገብር። እንድሕር ከምዚ ገይሩ ሰለስተ ነገር ይረክብ። ኡላኢከ ዓለይሂም ሰለዋቱ ምን ረቢሂም። ሰለዋት ማለት ረብል ዓለሚን ብፅቡቕ ይዝክሮም ወብፅቡቕ ድማኒ የልዕሎም። ሰለዋቱ ምን ረቢሂም ወራሕመ ከዓ ራሕማ ናይ ረቢ ከዓ ይወርዶም። ሕራካ ኢሉ ወኡላኢከ ሁም ልሙህተዱን፣ ንሳቶም እዮም ብሓቂ ሂዳያ ናይ ረቢ ቅኑዕ መንገዲ ሒዞም ዘለዉ እዚኣቶም እዮም። ወየውም ልቅያማ ክሕጉሶም እዩ ክቡር ጎይታ። ንምንታይ ደይመውት ሰብ የለን፣ ክመውት እዩ። ላኪን እዚኣቶም ኣብቲ ፈተነ ናይ ሞት ብፅቡቕ ኣሕሊፎሞ ማለት እዩ። እጂ ንምፃእ ኣብቲ ሓዲስ ረቢ ሰይድና መሓመድ ዓለይሂ ሰላም እንታይ ኢሎሙና? መን ተበዐ ጀናዘተ ሙስሊምን ኢማናን ወሕቲሳበን። ያኒ እንተ ደኣ ሓደ ሓውኻ ሞይቱ ብኢማንን ኣጅርን ክትረክብ ኢልካ እንድሕር ተበጊስካ፣ እዚ ዝስዕብ ኣጅሪ ይጓነፈካ። ወካነ ማሁ ሓታ ዩሰሊ ዓለይሃ ወየፍሩغ ምን ደፍኒሃ። ጠጠው ኢሉ ሓዉ እስላማይ ስለ ዝሞተ ጠጠው ኢሉ ካብታ ሩሕ ዝወፀትላ ክሳዕ ድሕፀብ፣ ክሳዕ ድሰግደሉ፣ ክሳዕ ዝቕበር ጠጠው ኢሉ ዘሕለፈ እዚ ዝስዕብ ኣጅሪ ይረክብ። وكان معه حتى يصلي عليها ويفرغ من دفنها فإنه يرجع من الأجر بقيراطين، كل قيراط مثل أحد، كل قيراط مثل أحد። እምበኣር እዚ ነገር እዚ ከምዚ ገይሩ ዝገበረ 2 ቂራጥ ረክብ። ቂራጥ ከዓ ሓደ ቂራጥ፣ ሓደ ቂራጥ ክንዲ ጀበል ኡሑድ እዩ ኢሎም። ኣላህ፣ ኣላህ፣ ንምንታይ ይበዝሕ ለኣሉ እዚ ኣጅሪ እዚ? ክሳዕ ክንዲዚ ኣስላማይ ክቡር ከም ምዃኑ፣ ሹፍ ክቡራት ኣሕዋት የረድኣና። ኣስላማይ እንድሕር ሞይቱ፣ ጠጠው ኢልካ እንድሕር ኣፋኒኻዮ፣ ክልተ ኣጅር ትረክብ፣ 2 ቂራጥ። ሓደ ቂራጥ ክንዲ ጀበል ኡሑድ እዩ ኢልካ። ጎቦ ኡሑድ፣ ጎቦ ኡሑድ ምንውሑ 7 ኪሎ ሜትር እዩ። ምንውሑ ማኪና ኣስሪሕካ ክትከይድ ከለኻ 7 ኪሎ ሜትር ትኸይድ። ንጎኑ ኪሎን 500 ሜትሮ እዩ። ያዕኒ ኪሎን ፈረቓን፣ 1 ኪሎ ሜትር ፈረቓን ትኸይድ። ምልዓሉ ኸዓ ነዊሕ እዩ። ሕጂ ደኣ ረሲዐዮ እምበር ዳርጋ፣ ያዕኒ፣ 1500 ቀደም እዩ። ቀደም፣ ምሽ ሜትር። ያዕኒ፣ ብጣዕሚ ላዕሊ እዩ። ሕጂ፣ እዚ እቲ ኣጅሪ ወዲ ሰብ ዝሰግድ ንሓዉ ጀናዛ ዝተብዕ፣ እዘን ክልተ እዚአን ኣጅሪ ይረክብ። ሓደ፣ ምስለ ኡሑድ ረበበካ። ክልተ ዝገበረ ኸዓ ክልተ ኣጅሪ ይረክብ። ሱብሓነላህ፣ ርአቲ፣ እዚ ክብረት ናይ ኣስላማይ፣ ክብደት ናይ ኣስላማይ ኣብ ዓይኒ ረቢ ክንዲ ምንታይ ሒዙ ከም ዘሎ። ኣስላማይ፣ ሱብሓነላህ፣ ዝኾነ ኣስላማይ ይስገድ ኣይስገድ፣ ይጹም ኣይጹም፣ ይሓጅጅ ኣይሓጅጅ። ገሊኦም ሰባት እወ ሓቆም እዮም ይብሉ፣ ደይሰግድ ሰብ ካፍር እዩ። ላኪን ካፍር ኢሉ ትእዛዝ ድህብ ወይ ፍርዲ ድህብ መን እዩ? መን እዩ ዘረጋግፅ? እዚ ሰብ እዚ ፍዕለን ካፍር እዩ፣ ኣይሰግድን ነይሩ፣ ወፀላኢ ናይ ረቢ እዩ፣ ወፀላኢ ናይ ሰይድና መሓመድ ኢሉ ዝምስክርቲ መን እዩ? ክትምስክርሲ ኣይትኽእልን ኢኻ። ስለዚ መሓመድ ዓሊ እዩ ሽሙ ነይሩ፣ ወላኪን መስጊድ ኣትዩ ይፈልጥን እዩ፣ ግን ሞይቱ። ኣብ መን እዩ ሕጂ ዝኸይድ? ኣብ እስላም። እስላም ኣሕዋት ሓውና እዩ ኢሎም፣ ወላ ኣይስገድ፣ ወላ ኸምሪ ይስተ፣ ወላ ምንዝርና ገብር ይኹን፣ ወላ ተኣሽሙ፣ ሓፍ ሓፍ ኣቢሎም ክሓፅብዎ እዮም፣ ሓፍ ሓፍ ኣቢሎም መስጊድ ከእትውዎ እዮም፣ ክሰግድሉ እዮም። እዚ እቲ ክብደት ናይ እስልምና፣ ደረጃ ናይ ላኢላሃ ኢለላህ ሙሓመድ ረሱሉላህ ይብል ካብ ነበረ፣ እዚ እቲ ክብደት ናቱ። ርአ። ስለዚ፣ ኣይ፣ እዚስ ኣይሰግድን ነይሩ፣ ንዮ በልዎ ደርብዎ ኣይበሃልን እዩ። ኣይረኣናን። ኣሎ ኺላፍ፣ ሓቂ እዩ። ሃል ታሪክ ሰላ ካፍር ወላ ምሽ ካፍር? ፍዕለን ዓብዪ ክብደት ዝኾነ ኺላፍ ኣሎ። ወደይሰግድ ሰብ፣ ወልዕያዙ ቢላህ፣ ያዕኒ፣ ናብ ኩፍሪ እዩ ዝቐርብ። ላኪን ካፍር ኢልካ ፍርዲ ክተውፅእ ኣይትኽእልን ኢኻ። ስለዚ ከይፈተኻ ሓፍ ኣቢልካ ትሓፅቦ፣ ትሰግደሉ፣ ትቐብሮ። ከመይ ደኣሉ እንድሕር ኢልካ፣ እታ ላኢላሃ ኢለላህ ከባድ ስለ ዝኾነት፣ ላኢላሃ ኢለላህ ሙሓመደን ረሱሉላህ ስለ ዝበለ፣ ኢዘን ክብረት ናይ እስላም ኣለዎ ማለት እዩ። ጅረ፣ ሕጂ መሰለን ሳሊሒን ይሞቱ፣ ኣብ መተወቶም ዝሰግዱ ዝነበሩ፣ ሰደቃ ደውፅኡ ዝነበሩ፣ ድሓጀጁ፣ ዝፀሙ ፍሉጣት ሰባት። ሸኽ እከለ ክበሃል እንከሎ፣ ኣላህ፣ እዚ ደኣ ሳልሕ እንዲ ነይሩ ይበሃል። ሕጂ እዚ ሓፍ ሓፍ ኣቢልካ እውን ትሓፅቦ፣ ሓፂብካ ከዓ ሰላት ጀናዛ ትሰግደሉ፣ ትቐብሮ፣ ኼር እንዳተመነኻሉ ትቐብሮ። እቲ ሰጊዱ እኳ ይፈልጥ። ኣዑዙ ቢላህ፣ ሓደ፣ ያዕኒ፣ ተንኮለኛ ዝኾነ ሰብኣይ ነይሩ። ረቢ ኣየርእየና። እዚ ይህ ዳበልካ ከዓ ላኪን ሓውኻ ስለ ዝኾነ ከይፈተኻ ትሓፅቦ፣ ሓፂብካ ከዓ ትቐብሮ፣ ወንረቢ ድማ ትብል፣ اللهم اغفر له وارحمه وعافه واعف عنه أكرم نزله ووسع مدخله። እንታይ ደኣ ጀናዛ ወላ ሰይኣ ጀናዛ ትኹን፣ ወላ ሓደ ሙጅሪም ነይሩ ይኹን፣ እስላማይ እንድሕር ኮይኑ ጠጠው ኢልካ ኣይትብልን ኢኻ፣ اللهم العنه اللهم أدخله جهنم وبئس المصير ኣይትብልን ኢኻ። غير مشروع، غير مشروع። ኣነ ሓውኻ እስላማይ في النهاية እታ እስልምና والمؤمنون والمؤمنات بعضهم أولياء بعض ስለ ዝበለና ረብ الዓለሚን። ወላ ከሓዲ ይኹን ወላ ይዝለም ወላ ይብዚ ረቢ ዋንኡ ክሓስቦ እዩ ክቡር ጎይታ። ላኪን ንስኻ ዋጅብ ንሓውኻ እንድሕር ደኣ ሞይቱ ዛልም ይኹን غير ዛልም ጠጠው ኢልካ اللهم اغفر له وارحمه وعافه واعف عنه أكرم نزله ووسع مدخله ትብል። ረቢ ይቀበሎ እዚ ዱዓ ኣይቀበሎ፣ እዚ ናይ ረቢ ጉዳይ እዩ ስብሓነ ወተዓላ። ወላኪን ንስኻ ንሓውኻ እንታይ እዩ ዘርእየና ዘሎ? ከምዚ ኢልካሲ ንስኻ ነዚ ዝግብኦን ዘይግብኦን ክትሰግድ እንከለኻ ካብ ምንታይ ተበጊስካ ኢኻ? ካብ ኢማን። ኢማን፣ إيمانا واحتسابا ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። ሕጂ ኣብ መስጊድ ንኸይድ፣ ይሂ ጀናዛ ኣሎ ብሉና፣ ዳጎይና ሰብ ኢልና ጠጥ ንብል። ኣላሁ ኣዕለም እዛ ጀናዛ እዚኣሲ ከመይ ዓይነት ጀናዛ እያ ትኸውን ኣይንፈልጥን ኢና። ላኪን ጠጠው ኢልና፣ ኸሱሰን ኣብዚ ኣትራክ እንታይ ይብሉኻ፣ ሓውኹም መይቱ ኣሎ ኣሳምሕዎ፣ ሳሚሕናዮ ኢና ይብሉ ኩላቶም። ገሊኦም ከዓ ገለ ገንዘብ ተልይዎ ድማ ኣሳምሕዎ፣ ሳሚሕናዮ ኢና ከዓ ይብሉ። ሓላለሶን ሓላለሶን ይብሉ ክትሰምዖም ከለኻ። ስብሓንላህ፣ መዛሂብ እንድዩ። ዓላ መዝሀብ ኣቡ ሓኒፋ እዮም ኣትራክ ኣሕዋትና ኣብዚ ዘለዉ። ኣብ ገለገለ ዓዲ ድማ ከውርድዎም ከለዉ ናብቲ መቕበራ፣ ያ ረብ ነሽሃድ ለሁ ብሰላሕ ወነሽሃድ ለሁ ብልኢማን ኢሎም ከዓ ኢሎም ወስ ኣቢሎም ከም ዝብሉ። እዚ ኩሉ እዚ ኣይበልዎን ሰይድና ሙሓመድ ሰለላሁ ዐለይሂ ወሰለም። እወ ሰይድና ሙሓመድ ዐለይሂ ሰላም ቅድሚ ማቶም፣ ያ ጀማዓ ሩሐይ ቀሪባ እያ ዘላ፣ ወይ ከዓ እነ ዓብደን خيره الله بين أن يبقى في الدنيا وأن يلقى إلى ربه فاختار ما اختار عند الله ኢሎም፣ ያኒ ከም ዝሞቱ ወይ ከምቲ ዕድሚኦም ከም ዝኣኸለ፣ ያኒ እቲ ኣጀሎም ከም ዝቐረበ ኣረዲኦም ሰይድና መሓመድ። ሸዓ ኢሎም፣ ካባይ ዝደለየሲ ገንዘብ፣ ገንዘብ ዝወሰድኩ ካብኡ ወይ ሓቅ ዘለዎ መፂኡ ካባይ ሓቁ ይውሰድ፣ ተጋገኹ ድማ ኣሳምሑኒ ኢሎም እዮም ሰይድና መሓመድ ዓለይሂ ሰላቱ ወሰላም። ኢልካ ከተሰማማሕ ትኽእል ኢኻ። ላኪን ኣብ ጀናዛ ጠጠው ኢልካ ሓላለሶን ሓላለሶን ክትብል፣ እንደ እዚኣሲ ኣብ ሰይድና መሓመድ ዓለይሂ ሰላቱ ወሰላም ኣብ ሱነቱ የላን ይብል። ኣላሁ ኣዕለም። ኣልሙሂም፣ ዳሕራይ ሰይድና መሓመድ ኢሎም፣ كل قيراط مثل أحد ومن صلى عليها ثم رجع قبل أن تدفن فإنه يرجع بقيراط واحد። ሕጂ ተኽኢልካ ካብ መጀመርያ ክሳዕ መጨረሽታ ክትሰግደሉ፣ እዚ ኼር እዩ። ክልተ ቂራጥ ኣለካ፣ ሓደ ቂራጥ ክንዲ ጀበል ኡሑድ እዩ፣ ከቢድ ዝኾነ ኣጅሪ እዩ። ኣይከኣልካን ድማ እታ ሰላተል ጀናዛ ስግድ ኣቢልካ ኸዓ ክትከይድ ትከኣል ኢኻ። ሓንቲ ኣጅሪ ሒዝካ ትኸይድ፣ ሓንቲ ኣጅሪ፣ እዚ ኣጅሪ እዚ ክንዲ ጎቦ ኡሑድ እዩ። ተመልከት፣ ስብሓንላህ፣ ክንዲ ምንታይ ኣጅሪ ኣለካ ድሕሪ ደኣ ንስኻ ጀናዛ ትኸይድ ተኾንካ። ወሊዛሊክ ኣብ ሓዲስ ናይ ሰይድና ኣባ በክር፣ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎም? من أصبح منكم اليوم صائما؟ قال أبو بكر أنا. قال فمن منكم تصدق اليوم؟ قال أبو بكر أنا. قال فمن عاد مريضا؟ قال أبو بكر أنا. قال فمن اتبع جنازة حتى تدفن؟ قال أبو بكر أنا. قال أيما امرئ اجتمع فيه هذه الأربع إلا دخل الجنة. ተመልከቱ፣ ያኒ ሰይድና ኣቡ በክር ኣብ ሓደ መዓልቲ እዚ ኩሉ ስራሕ ዓመል ሳልሕ ገይሩ። ኣላሁ ኣክበር። ሰይድና ኣቡ በክር የለን፣ ስራሕ ኣብ ዓመል ሳሊሕ እዮም ዝጓየዩ ነይሮም። إنهم كانوا يدعوننا، إنهم كانوا يسارعون في الخيرات ويدعوننا رغبا ورهبا وكانوا لنا خاشعين. الله يجعلنا منهم. እዚ እዩ ስራሕ ናይ እስላማይ። ጅርኤ ሰይድና መሓመድ ዓለይሂ ሰላቱ ሰላም ኢሎም እዘን ኣርባዕተ ነገራት ዝገበርወን፣ ዝገበረን፣ ኣርባዕተ ነገራት እዚኣተን ዝገበረን ወዲ ሰብ፣ ሓደ ወዲ ሰብ ነዘን ኣርባዕተ እዚኣተን ዝገበረን ሓደ ወዲ ጀና እዩ ኢሎም ሰይድና መሓመድ ዓለይሂ ሰላም። ሰንከ እንታይ እየን? ንግሆ ጼምካ ትውዕል፣ ወሰደቃ ተውፅእ፣ ወሕሙም ትበፅሕ፣ ወጀናዛ ድማኒ ትቐብር። እዘን ኣርባዕተ እንድሕር ጌርካ ንስኻ ምን ኣህሊ ጀና ኢኻ። ወላሁ ኣዕለም። ወሰለ ላሁ ወሰለም ወባረክ ዓላ ነቢይና።